ሰላም ከመይ ኣለኹም ቤተሰብ እንኳዕ ናብ ዒጋማት ዩቲዩብ ቻናል ዳሕና መጻኹም ኩሉ ይፈቱ ማለት እዩ። ሓድሽ ዝኾንኩም ላይክ እና ሰብስክራይብ ምግባር ኣይትረስዑ። ናይ ሎሚ ዓንቲቶና ማለት እዩ ናይ ተምሃሮ ግሬድ ስታተስ ኣብ ጃቫስክሪፕት ከመይ ንሰርሕ ዝብል ንርኢ ማለት እዩ። እዚ እዚኣ ሳይንቲክስና ናይ ኤችቲኤምኤል ሳይንቲክስ ኣምፂእና ኢና ማለት እዩ። ከዚ ኣብዚ ኤችቲኤምኤል ሄደር ኣሎ ቦዲ ኣሎ ማለት እዩ። ስለዚ ኣብ ውሽጢ ቦዲ ስክሪፕት ታግ ንጥቀም ማለት እዩ። ምክንያቱ ኣብ ጃቫስክሪፕት ንሰርሕ ዘለና ማለት እዩ። ኣብዚኣ ስክሪፕት ማለት እዩ ስክሪፕት ይጥቀሙ ኢንተር ኢልና ማለት እዩ። ካብኡ ስክሪፕት ምስ ከፈትኩ ቫርያብል እቶም ቫርያብል ቫልዩ ዲክላር ይገብር ማለት እዩ። ለምሳሌ ሌት ኢለ ማለት እዩ። ሌት ማለት ልክዕ ከም ዲክላሬሽን ይቆፅሮ ማለት እዩ። ኣብ ጃቫስክሪፕት ሌት ኢለ ማለት እዩ ማርክ ናቱ ናይ ተምሃሮ ግሬድ ስታተስ ዘምፅእዎ ማርክ ናብ ሌተር ግሬድ ማለት እዩ ኤቢሲዲኤፍ ክመፅእ ማለት እዩ። ለምሳሌ ሌት ማርክ እዚ ኢኳልስ ቱ 75 ክብሎ እሞ ኣብዚኣ ማለት እዩ ናይ ተምሃሮ ግሬድ ንኣብነት 75 ተኮይኑ ብ85 ተኮይኑ ኤ ክመፅእ ተኮይኑ ማለት ኢና ንጥቀመው እዚ ኣብ ኤልስ ኢፍ ስቴትመንት ንጥቀም ማለት እዩ። ከዚ ውሽጢ ንጥቀም ማለት እዩ ኢፍ ንብል እሞ ናቱ ብዙሕ ኮንዲሽናት ስለዘለዎ ማለት እዩ። ብዙሕ ዓይነት ማርክ ኣሎ ብዙሕ ዓይነት ግሬድ ኣሎ ማለት እዩ። ስለዚ ብኦም ምክንያት ኢፍ ኤልስ እና ኤልስ ኢፍ ኮንዲሽን ንጥቀም ማለት እዩ። ስለዚኣ ኤፍ ንብል እሞ ኤፍ ኢልና ማርክ ኢልና ማለት እዩ ግሬተር ዛን ኦር ኢኳል ቱ 80 ግሬድና ካብ 80 እና ካብ 80 ብላዕሊ ኤንድ ማለት እዩ ማርክና ከዓ ሌስ ዛን ኦር ኢኳል ቱ 90 እና ካብ 90 ብታሕቲ ኮይኑ ካሊብሬስ ንከፍት እሞ ካሊብሬስ ኣብዚኣ ኣውትፑታ ማለት እዩ ሲኣውት እዚኣ ኮድ ቱ ቢ ኤክስኪዩትድ ኢና ንገብራ ማለት እዩ። ሲኣውት ኣብ ሲ ፕለስ ፕለስ እዩ። ኣብዚ ጃቫስክሪፕት እንታይ ንጥቀም ማለት እዩ ዶክመንት ዶት ራይት ዶክመንት ዶት ራይት ኢልና ማለት እዩ ብራኬት ኢልና ኣብዚኣ ማለት እዩ ቫልዩኣ ማለት እዩ። ለምሳሌ ካብ 80 ብላዕሊ ካብ 90 ብታሕቲ ኮይኑ ማለት እዩ ማርክና ተኮይኑ ማለት እዩ ኤ ማለት እዩ። እሺ መወዳእታ ብሰሚኮሎን ይዓፅዎ ማለት እዩ። እሺ ኣብዚኣ ከይደ ከዓ ማለት እዩ ኤልስ ኢፍ ተዘይኮይኑ ከ ኤልስ ኢፍ ክጥቀም እሞ ማርክ ኢለ ማለት እዩ ማርክ ግሬተር ዛን ኦር ኢኳል ቱ 70 እና ካብ 70 ብላዕሊ እሺ ኤንድ ማርክ ሌስ ዛን ኦር ኢኳል ቱ 79 ማለት 80 ናብ ኤ እያ ትኸድ ማለት 79 ናብ ቢ ማለት እዩ። ማርክና 70 እና ካብ 70 ብላዕሊ ኤንድ ማርክና 79 እና ካብ 79 ብታሕቲ ማለት እዩ። ስለዚኣ ካሊብሬስ ከመዚ ኢንተር ማለት እዩ። ከዚኣ ኣውትፑታ ዶክመንት ኢለ ማለት እዩ። እዚ ዶክመንት ፕሪንት መግበሪ ባይ ዘ ወይ ዶክመንት ዶት ራይት ኢለ ማለት እዩ ብራኬት ኢለ ማለት እዩ ኮቴሽን ማርክ ኢለ ግሬዳ ቢ ማለት እዩ ቢ ከዚኣ ሴሚኮሎን ካብ ብራኬት ሴሚኮሎን ማለት ኣብቲ ሪዛልት ግሬድ ኣውትፑት ምስ ገበርና ማለት ሴሚኮሎን ግድን ይኮን ማለት እዩ። ካብኡ እንደገና ማለት እዩ እዚኣ እሺ ካሊብሬስ ምስ ዓፀና ካሊእ ኦፖርቹኒቲ ከዓ ማለት እዩ ኤልስ ኢፍ እሺ ከዚ ከዓ ማርክና ማለት እዩ ማርክ ግሬተር ዛን ኦር ኢኳል ቱ 60 ማርክና 60 እና ካብ 60 ብላዕሊ እሺ ኤንድ ማርክና ሌስ ዛን ኦር ኢኳል ቱ 90 ማርክ 60 እና ካብ 60 ብላዕሊ ኤንድ ማርክ 90 ነትሕቲኡ ማለት እዩ። እሺ እዚኣ ካሊብሬስ ንከፍት እሞ ኣብ ውሽጢ ኣውትፑት ማለት እዩ ዶክመንት ራይት
ዶክመንት ዶት ራይት ብራኬት ኢለ ማለት እዩ ኣብዛ ግሬዳ ማለት እዩ ሲ ማለት እዩ ሲ ሴሚኮሎን እሺ ካብዛ ካሊእ ብዘይተወፅአ ከዓ ኤልስ ኢፍ ብራኬት ካብዚ እውን ማርክ ግሬተር ዛን ኦር ኢኳል ቱ 50 እሺ ኤንድ ማለት እዩ ማርክ ይሓዝ ከዓ ማርክ ግሬተር ዛን ኦር ኢኳል ቱ 59 ማለት እዩ እዚኣ ካሊእ ብለሽ ከፍት እሞ ኢንተር እንትከውን ማለት እዩ ዶክመንት ዶት ራይት ኢለ ማለት እዩ ብራኬት ኣውትፑታ ማለት እያ ግሬድ ሳይሆን ዲ ማለት እዩ ካብኡ ኢንድ ቤዝ ሴሚኮሎን እሺ ኣብዚኣ ግን ኤልስ ናብ መወዳእታ ኤልስ ማለት እዩ ናብ መወዳእታ ኦፖርቹኒቲ እሺ ኣብዚኣ ሲኣውት ወይ ደሞ ዶክመንት ዶት ራይት ኢለ ማለት እዩ ስለዚ ይኩን ከዓ ግዴታ ኮይኑ ማለት እዩ ኢፍ ማለት ፍላት ኢፍ ከዚ ራን ክግበር ሴቭ ምስ ገበርና ሴቭ እሺ ፋይል ኔም ኣብዛ ኣላ ራይት ክሊክ ጌርና ሪቫል ኢን ፋይል ኤክስፕሎረር ንገብራ ማለት እዩ እዚኣ ካብኡ ማርክ እዚኣ ፋይል ኔም እያ ማርክ ጂኤስ ክሊክ ምስ በልኳ ግዴታ ኮይና እዚኣ ቢ ማለት እዩ ባይ ዘ ወይ ፅንሑ ከብሎም እሞ እሺ ጎኒ ጎኒ ገበርኩ እሞ ምስ ከድእና ማለት እዩ ከዚ ቢ ምክንያቱ ሌት ማርክ ተኣውሲደ ማርክ 75 ማለት እዩ 75 ስለዝኮነ ገዲ ቢ መፅማት ከዚኣ ንቀይራ ክዳውንቲ እዚኣ 85 ክብላ እሞ ካብኡ ሴቭ ምስ ገበርኩ ሪፍሬሽ ገራ እዚኣ እያ ትመፅእ ማለት እዩ ኤ ማለት እዩ ኣብነት እዚኣ ካብዚ ጎኒ እዚኣ 65 ኢለያ ሴቭ ንገብር እሞ ሪፍሬሽ ሲ ማለት እዩ እሺ እዚኣ ግን ኣጋጣሚ ሎማዓንቲ ልደታ ማርያም ስለኮነት እዩ ዕለት ዝመዝበለ ኣጋጣሚ እናሰማዕኩ ነይረ እሺ እዚኣ ከዓ 55 ተይልናያ ተማሃራይ 55 ተምፅኡ ግሬድ ሳይኮን ማለት እዩ ግሬድ ዲ ማለት እዩ እንደገና 45 ተምፅኡ 45 ማርክ ተምፅኡ ግሬዱ ሆነ ማለት እዩ ስለዚ ከምዚ እናገበርና ስራሕ ቀሪና ማለት እዩ ግሬድ ስታተስ የተማሃሮ ግሬድ ስታተስ ኣብ ጃቫስክሪፕት ማለት እዩ ስለዚ ላይክ እና ሰብስክራይብ የተወስኡ ቤተሰብ ኣስተያየት ኣለኩም ኣብ ኮሜንት ሰክሽን ኣስተያየት ምቕማጥ ትኽእሉ ኢኹም ማለት እዩ ንቀፃሊ እውን እንታይ ክሰርሕ ኢኹም ደልዩ ሕቶ ተልይኩም ሕቶ ብጣዕሚ ደልባይ ዝባኑ ማለት እዩ ምክንያቱ ሓደ ንባዕለይ እውን እንትናገርኩ ንዓኹም እውን ብቑዕሊ ኮነ ሬስፖንስ ንምሃብ ማለት እዩ ስለዚ ናይ ሎማዓንቲ ተርና ከምዚ ይመስል ቀፃሊ ብካሊእ ቲቶር ክሳብ ንራኸብ ድሓን ፅንሑ ቻው ቻው ስለዝሰማዕኹምኒ ይቀኒለይ ቴንኪዩ